رأينا حزنكم كنقعس سنة قعزام زخبركم سمعتنا مبل 57 مدب أخيبا بايتو سبعوي مسلات ودب حبرات هاجرات كاب 9 مسكرم كساب 11 ጥቅምቲ ኣብ ዕቱብ ኣኼባ ተጸሚዱ ይርከባሎም ፍሉይ መንግስቲ ኤርትራ በፈጻሚ ጉዳያት ኤምባሲ ሃገር ኤርትራ ኣብ ስዊዘርላንድን ቋሚ ኮሚሽን ናይ ቤት ምኽሪ ሰብኣዊ መሰላት ኣብ ውድብ ሕብራት ሃገራት ኣብ ጀኔቫ ኣቶ ሃብቶም ዘርኣይ ዝመርሖ ልኡኽ ኣብ ምስታፍ ይርከብ ብወገና ክቡራት ሰማዕትና ነቲ ብኣድማሳዊ ወቕታዊ ጸብጻብ ዝፍለጥ ኣኼባ ኣብ ምትግባር መበል 57 ምድብ ኣኼባ ባይቶ ጸጥታ ሰብኣዊ መሰላት ንዝተዋህቦ ተልእኽኡ ኣብ ምፍጻም ዝተጠቕመሉ ሜላ ንሓቀኛ ምስሊ ሃገርና ኤርትራ ኣብ ምርግጋጽ ብወገና ንዝተኻየደ ጻዕሪ ኣመልኪትና ሓበሬታ ንምርካብ ምስ ኣቶ ሃብቶም ዘርኣይ ፈጻሚ ጉዳያት ኤምባሲ ሃገር ኤርትራ ኣብ ስዊዘርላንድ ናብ ዝገበርናዮ ዝርርቢና ክንወስደኩም ምክትታልኩም ኣይፈለየና ንድሕሪት ሓሲቡ ፊት ዘይፈርሕ ታዩ ባህሪ ዓለ ኣቀዲሙ ዘጽንዐ ክርቢትና ሸርጠጡ ማይ ነብኒብና ዝቡ እንግራት ካቃጢሎ ምን ካድቕዒ ዝቡ ከም ዘይኮኑ ቀደም ዘስተብሃለ በሃገሩ ሻላማላ ዘይበለ መጀመሪያ አቶ ሃብቶም ዘርኣይ ፈጻሚ ጉዳያት ኤምባሲ ሃገር ኤርትራ ኣብ ስዊዘርላንድ ከመሆኑ ቋሚ ሚሽን ናይ ቤት ምኽሪ ሰብኣዊ መሰላት ኣብ ውድብ ሕብራት ሃገራት ኣብ ጀኔቫ ስለቲ ዝሃብካኒ ጊዜ ምትሕባር ብምሉ ብስም ሰማዕቲ ድምፂ ሓፋሽ ከመስግነካ ፈቱ ኣብ ዘካየድኩሞ መበል 57 ምድብ ኣኼባ ባይቶ ሰብኣዊ መሰላት እንታይ ጉዳያት ተላዒሉ ምስቲ ናይ ዝሓለፈ ብኸመይ ተኣሳሰር እስኪ ኩሉ ኣስፋሕ ቢካ ግለጸልና ሰማዕትና ምንቲ ሩጡብን ሓያልን ሓበሬታ ክረኽቡ حراي أي جرماي بره عشيمبا مجمرة نزع الزهبكاني كموترو أمسجبا كعدلي من البعض سمعتي تخناتات نمتأسسار قرون دحريت ملسينا حريو بس ناي دحلفة ناي ورحسنا زنبرة عقيبة ناي بايتو سبعوي مثلا عبسنة تجبره مبر حمسان بتشتن مدوب عقيبة بايتو سبعو مثلا تنتظر نهجي زجالتنا يو زبايتو على عمل 3 مدوبات عقيبات زكايد تحدي عبد مجابي على عبد جنبت سنة الثالثة عبد مسكرم نحاسة ስለዚህ ኣብናይ መበር 56 ኣኼቡ ኣብ ሰነ ብቆንዱ ብዙሕ ጉዳያት ከም ዘልዓለ ርኢናዮ እንዲና ሽዑ ኣብቲ ግዜ ግን ካብቲ ብዙሕ ጉዳያት ሓደ ናይ ኤርትራ ጉዳይ ነይሩ እሱ እቲ ጉዳይ እቲ ፍልይ ዝበለ ብዝያዳ ንኤርትራ ፖለቲካዊ ድፊት ዘለዎ ኣገባብ ኣብ በኻን ናይ መሰል ሰብኣዊ መሰላት እቲኻ ንምስጥያና ይኹን ስማን ምድዋን ዝግበር መስርሕ ምዃኑ ርኢናዮ ናብቲ ዝሓለፈ ዝገበር ካብና ሓደ ምሕተት እዚ ናይ ሎሚ ኣብዚ ሕጂ ዝካየድ ዘሎ መበል 57 ምድብ ኣኼባ ኣብ ትመጣን ናይቲ ኣኼባ ኮይኑ ግን ንኤርትራ ዝምልከት ሓንቲ ጉዳያ ነይራ ሕጂ እንታዩ ምናልባት ተኣሳሰረልና እቲ ባይቶ ሰብኣዊ መሰላት ብቆንዱ 4 ዕኑድ እዮም ዘለውዎ ሕጂ ንሎሚ እቶም ቀንዲ ዘገዱስና ክልተ ጥራይ ክጠቅስ እቲ ሓደ እቲ ኣብ ሰነ ዝነበረ ብፍሉይ ኣገባባት ዝፍለጥ ገለገለ ፀቢብ ረብሓ ናቶም ኣጀንዳ ንምትግባር ገለ ካልኦት ህዝብታት ሃገራት كم بعدلت تقاملو ويناو قصام تقاملو زفتنو عندي زين زنايلومي زحجي إرترا عربات توزلا ويتنا برا بداي حدا كابتن عندي علوت لايزي بايتو سواعي مثلا كوينو فولي نوتخا عبقبالو نوتي عابنت وقعو سمو لايزي تبدا برا بداي عدماساوي وقتاوي تتابي زباحر لذي سمو خمز حبرو عدماساويو ምክንያቱ 193 ሀገራት ነውስ ወከፈን እንጠጣብ ዘቀረበ አልማሳዊ ስለዚህ ነውስ ወከፍ ሀገር አተወሰነ ጊዜ ወቅታዊ ንብልኻ ንቆሚ ምክንያቱ ነውስ ወከፍ ሀገር ኣብ ድሕሪ ወይ ድማ ኣብ ውሽጢ 4 ዓመትን መንፈቅን ዘሎ ጊዜ ተጣብ አንተ ጊዜ ተቀርበ ኣለዋ ስለዚህ ነውስ ወከፍ ሀገር ስለተቀርበሉ አድማሳዊ ይባሃል አተወሰነ ጊዜ ስለተቀርበኻ ወቅታዊ ተጣጣብ ተጣቢው እጂ ተጣጣብ ንምንታይ ወይ ብዛዕባ ምንታይ እንተይርታ ኤርትራ ትራይ ዘይኮነ ነውስ ወከፍ ሀገር ብዛዕባ ኣብ 4 ዓመትን መንፈቅን ዝነበረ ናይ ኩነታት ሰብኣዊ መሰል ኣብ ተገብረ ገስካስ ተጣጣብ ተቀርብ ማለት እዩ ስለዚህ ኤርትራ ረሃ ኮይኑ ኣብ ጉንበት ተጣጣብ ኣቅሪባ ነራ على 6 ጉንበት ካብ ሕጂ ዘለዎም ሕቶታት ወዘተ ህጉናን ሓቱናን ንሕናን ንትምልስ ተኒሕና ስለዚህ ነዚህ حالة حمش تواره كانت سنة أيام سرح بتمالي فريق زلوا أطلعنا في هذا حالة حمش تواره خدمت أنا حاسس أتي مالتي
እስኪ ሰማዕትና ጽቡቅ ገይሮም እንትኽርድዎ እንታይ ነጥቢ ይቀሪቡ ከመይ ዝኣመሰለ ትሕዝቶ ይቀሪቡ እዚ ቀዳማይ ዝኾይኑ ኣብቲ መስርሕ ተሳትፎን ደገፍን ናይ ሃገራት ከመይ ተንጸባሪቑ ምክንያቱ 5 ኣዋርሕ ዝወሰደ እዩ በብግዚኡ ሕቶታት ትሕተቱ ነርኩም ንገሊኡ ትምልስዎ ንገሊኡ ትድግፍዎ ኣሎ ንገሊኡ ትለይተቀበልዎን ኣሎ እስኪ ብሙሉ ጥቕልል ብዝበለ መልክዑስ ሰማዕትና ሓደ ንጹር ዝኾነ ሓበሬታ ምን ትረኽቡስ ብኸመይኹም ዛዚምኩምዎም ሕጂ እንታይ ይመስልካ እቲ ባይቶ ሰብኣዊ መሰላት 47 ኣባል ሃገራት እዮም ዘለዎ እንካልኦት ዓዘብቲ እዮም ዝበሃላ ኣብዚ ናይ ኣድማሳዊ ወቕታዊ ፀብጻብ ኣብ ዝቐርበሉ ግዜ ከዓ እዘን 47 ሃገራት እዮም እተን ነቲ ፀብጻብ ዘጣርያ ሓይሊ ዕማም ወይ ድማ ወርኪንግ ግሩፕ ተባሂለን ዝፅዋዓ ስለዚ እታ ሃገር ነቲ ፀብጻብ ቅድሚኡ ዝኸይድ ናይ ምምድላው ስራሓት ኣሎ ውሽጢ ዝኸይድ እቲ ወግዓዊ ምቕራብ ናይ ፀብጻብ ግን ኣብቲ ዝተፈለየልካ ዕለት እታ ሃገር ልኡኻ ብምልኣኽ ነቲ ፀብጻባት ኣቕርቦ ስለዚ ዕለት 6 ጉንበት ልኡኽ ካብ ዓዲ ዝመፀ ናብዚ ዝነበረን ብምዃን ብሓባር ነቲ ፀብጻብ ኣቕሪብናዮ ኣብ ኤርትራ ሓደ ዓብይ ኮሚቴ ኣሎ ናይ ሚኒስትርታትን ካልኦት ትካላትን ሳሰፍኦ ሰፊሕ ኮሚቴ ኣሎ ነዚ ኩሉ ኩነታት ምዕባለን ካልእ ማሕበራዊ ነገራትን ብምግምጋም ነዚ ፀብጻብ ዘዳሉ ስለዚ ንሕና ካብ ዓዲ ዝተላኸ ፀብጻብ ኢና ሃገራዊ ፀብጻብ ኢና ኣቕሪብና ማለት እዩ ኣብ ዝሓለፈ ጉንበት እዚ ፀብጻብ ምስ ቀረበታ ሃገር እተናኡ ዝሳተፋ ሃገራት ሕቶታት ርእቶታት ለቦታት ይህባየን ስለዚ ኣብቲ ግዜቲ 98 ሃገራት እየን ተሳቲፈን ማለት ብኣካል ናኡ ተረኺበን ማለት ዘይኮነ ካብተን ዝተረኸባ ዝተዛረባ መግለፂ ዝሃባ ሕቶ ዝሓተታ ለቦ ዝሃባ 98 ሃገራት እየን እዘን 98 ሃገራት ከዓ ብድምር 292 ርእቶታት ሕቶታት ለቦታት ኣቕሪበን ስለዚ ኣብቲ መስርሕ ነቲ ናይ ምፅራይ መስርሕ ደሳልጣ ወይ ዘወሃህዳ 3 ትሮይካ ዝበሃላ ትሮይካ ማለት 3 እንዲስ ትሮይካ ተባሂለን እየን ዝፅዋዓ 3 ሃገራት ይምደባልካየን ንሰንካ ብምርጫ እየን ትባይቶ ዝመርፀን ስለዚ ናይ ኤርትራ ፀብጻብ ተወሃህዳ ተባሂለን ዝተመርፃ 3 ሃገራት ማላዊ ኩዌትን ሩሜንያን እየን ነይረን ስለዚ ዘን 3 ሃገራት ነቲ ካብዘን 98 ሃገራት ዘቕረቦ ርእቶታት ይኹን ሕቶታት ይኹን ለቦታት ብፍላይ ለቦታት ተባሂሉ ይፅዋዕ 293 እዩ ቁጥሪ ትልክዕ ስለዚ እዘን 98 ሃገራት 293 ለቦታት ይበነን ስለዚ ነዚ ለቦታት እዚ ኣጻርየን ነቲ ኩሉ ይኸውን ማለት ኣይኮነን ምክንያቱ 3 ሃገራት ተመሳሳሊ ዝመስል ለቦታት ክህባ ስለዝኽእላ ነዚ ነቲ ቋንቋ ይኹን ነቲ ትሕዝቶ ጠርኒፈን ናብ 293 ለቦታት ተሪቡ ማለት እዩ ንኤርትራ ቀሪብላ ኣብቲ ዝሓለፈ ናይ ጉንበት ኣኼባ ማለት እዩ ስለዚ ካብ ጉንበት ጀሚርና ክሳብ ሕጂ ጥዑ መልሲ ትህብን ኢኻ ምክንያቱ ንድሕሪ ተመሊሱ በቲ ኣብ መንጎ ሚኒስትርታትን ካልኦት ኣካላትን ዝቆመ ኮሚቴ ቀሪቡ እቲ ጉዳይ ተመርሚሩ ውሳኔ ይውሰደሉ ስለዚ ኤርትራ ካብዚ 293 ብሓፈሽኡ ነቲ 126 እያ ተቐቢላቶ እቲ ዝተረፈ 160 ግን ኖትድ ይድበሃል ማለት ተመልኪትና ያለና ኢልካ ኢኻ ተሓልፎ በቲ ገባብ ናይ ባይቶ ማለት እዩ ኣይነተግብሮን ማለት ኣይኮነን ግን ኣብዚ ግዜ እዚ ክነተግብሮ ተቐቢልና ዘለና እዚ ኢልካ ነቲ ቁፅሪ ትነግር ያው ዝያዳ መግለፂ ዘድልዮ መግለፂ ጌርካ እቲ መልሲ ብፅሑፍ ትህብ ማለት እዩ ስለዚ ኣብዚ ናይ ትማሊ ድሕሪ ብሓፈሽኡ ክንሪኦ ኮይንና ነዚ መልሲ እዚ ብወግዒ ዘቕረብናሉ ኣጋጣሚ ነይሩ ማለት እዩ ምክንያቱ ትፀብጻብ ናይ ኤርትራ ክፀድቕ ስለዝነበሮ ስለዚ ንምንታይ እዩ እቲ ተነፂጉ ንምንታይ እዩ ዝተቐበልናዮ ተቐቢልናዮ መግለፂ ምሃብ ናብቲ ባይቶ ቀሪብናዮ እቲ ባይቶ ከዓ ተወሳኺ ዘሎ ርእቶታት ሕቶታት ኣቕሪቡ ኣብ መጨረሻ ግን ብሓወት ነዲቑ ማለት እዩ እቲ ሓሲብዮ ዝነበርኩ ሕቶ ኣቲኻ ያለኻ ምክንያቱ ካብ ሃገራት ዝቐረቡ ለቦታት ብድምሩ ክንደዮም ክብለካ እውን ሓሲበ ነይረ ነጊርካ ኣለኻ ኤርትራ ኣብ ልዕሊ ዝተዋሃበ ለቦታት እንታይ ውሳኔ ወሲዳ ዝብሉን ኣሎ ምስ ትምልሰለይ ዝደለኹ ትንክፍ ኣቢልካ ኣለኻ ገለ ናብቲ ውሳኔታት ዝመርሑ ረቑሒታት እውን እንተለዉ ክትገልፀልና ኢለለኹ እሞ ዘይተተንከፈ እንተዳ ኣሎ ተወሳኺ ትገብረለይ ነዚ መስርሕ እዚ ምናልባት በቲ ናይ ገነ ዝነበረ ብምንፅፃር ንድሕሪ ክንሪኦ ኮይንና ከም መንግስቲ ኣብቲ ግዜት እውን ከም ዝገለፅኩልካ ነቲ ፍሉይ ኣገባባት ተባሂሉ ዝፅዋዕ እሞ ንካልእ ፖለቲካዊ መሓላ ዝውዕል ኣገባባት ከምዘይቅበሎ ነፃ ፖለቲካዊ ሕርያ ናይ ህዝብታት ንምፅፋንን ዘይምስሎም ምሃብን ብርካሆምን ዝጥቀሙሉ ገባብ ስለዝኾነ ከምዘይንድግፎን ከም ንቃወመን የነጊረካ ነይረ ነቲ ናይ ጉንበት ዝሓለፈ ጉዳይ እዚ ግን ካብ ንድግፎ ኣገባባት ናይቲ ባይቶ እዩ ንድግፎሉ ምክንያት ከዓ
ዕላማታቱ ንጹር እቲ ተሳታፍነቱ ንኹሉ ነፍሲ ወከፍ ሃገር ተጻብ ተቐርብ ንኣብነት 3 ግዜ ኣኼባ ዘካይድ ዝባይቶ ይለካ ኣብ ነፍሲ ወከፍ ኣኼባ 14 ሃገራት እዮም ተጻብም ዘቕርባ ኣብ ዓመት ናይ 42 ሃገራት ተጻብ ይሰምዕ ማለት እዩ ዝባይቶ 42 ድሕሪ ደኣ 4 ዓመት መንፈቕን ድሕሪ ኣርቢሕኻዮ ናብ 193 ይኸውን ማለት እዩ ስለዚ ሓደ ኣድማሳዊ እዩ ንኹሉ ብማዕረ ድምልከት ክልተ እቲ ቀንዲ ዕላምኡ ኣብ መንጎ ሃገራት ናይ ተመክሮ ምልውዋጥ ብምግባር ኣብ ጉዳይ ሰብኣዊ መሰላት ብሓባር ዝዓቢሉን ዘመሓይሽሉን ኩነታት ንምፍጣር ዘንቀደ ስለ ዝኾነ ምናልባት ካብ ናይ ዩኤን ሲስተም ብሙሉእ ዝብለካ እቲ ኣካላት ናይ ዩኤን ዝበሃል እቲ ዝለዓለ ተቐባልነት ዘለዎ ሓደ ኣካል ወይ ኣገባብ ኣሎ እንተኾይኑ እዚ ኢፒአር ዝበሃል መስርሕ ምክንያቱ 193 ሃገራት ዘለዎ ኣብ ዓለም ሕጂ ብሙሉእን ዝሳተፋሉ ዝቕበልኦ መስርሕ ኤርትራ ከዓ ትቕበሎ ጥራይ ዘይኮነት ዘለዎ ቅዱስ ዕላማ ብዝለዓለ ትሰርሐሉ ኣካል ከምዃኑ መጠን ኣብዚ ናይ ትማሊ ብደገፍ ወይ ድማ ብእምነት ዝመትከል ንሰርሐሉ ኣጋባቢ እቲ ናይ ሰነግን ንጣወሙን ንረብሓ ናይ መሰል ወዲ ሰባት እወታዊ ጽልዋ ዘይብሉን ኣኸናውን ብናይ ሕጂ ግን ሃናፅን ኣሳታፍን ከም ኣጋባብ ከዓ ለንድግፎ ኢና ተብጻብና ነቐርብ ስለዚ ሕጂ ንራብዓይ ግዜ ኤርትራ ተብጻብ ኣቕሪባ ዘላ ሓምሻይ ከዓ ድሕሪ 5 ዓመት ክመጸና ማለት እዩ ሃብቶም እዚ ናይ ኣድማሳዊ ወቕታዊ ጸብጻብ ኣብ ኤርትራ ብኸመይ ይተሓዝ መን ይኸ ዝውስኖ ነተሓሱ ዝምልከት ከም ኣብ ካልእ ኩሉ ሃገራት ሓደ ኣካል ኣሎ ዋላ እቲ ሕጊ ናይቲ ባይቶውን ዝጠልቦ ነገር እዩ ስለዚ ሓደ ነዚ ጉዳይ ተኸታቲሉ ጸብጻብ ዘቕርብ ኣካል ክህሉ ኣለዎ እዩ ዝብል ስለዚ ኣባና ሓደ ብሚኒስትሪ ጉዳያት ወጻኢ ዝተማእኸለ ናይ ሃገራዊ ኮሚቴ ኣለና እዚ ኮሚቴ እዚ ብዙሓት ዝምልከተን ሚኒስትርታትን ናይ መንግስቲ ኣካላትን ካልእ ደርጌሳዊ ማሕበራትን ወዘተ ዘጠቓለል ሰፊሕ ተሳትፎ ዘለዎ ካብ ኩሉ ዝምልከተን ኣካላት ቆመ ዓቢ ኮሚቴ ኣሎ እዚ ኮሚቴ እዚ ቀጻሊ ብምእታት ኣብቲ ዘዝምልከቶ ዓውዲ ዘካይዶ ዘሎ ገስጋስን ዘሎ መደባትን ኣፈጻጽሙን ወዘተ ብምግምጋም ነዚ ጸብጻብ ኣብ 4 ዓመት ዘሎ ዝርግሐ ብቀጻሊ እናተራኸበ ዘማዕብሎ ጸብጻብ እዩ ዝወይሉ ዝኾነ ሓደ ኣካል ኣብ ኣውላ ቤት ጽሕፈት ተዓፅዩ ዝሰርሖ ስራሕ ኣይኮነን ምክንያቱ ናይ ኩሉ መልክዓት ልምዓትን ገስጋስን እንፀባርቕ ስለ ዘለዎ ኩሉ ኣብቲ መንግስታዊ ኣካላትን ካልእን ዘሳትፍ ኣካል እዩ ስለዚ ሚኒስትሪ ጉዳያት ወጻኢ ዝምልከል እኳ እንተኾነ እቲ ኮሚቴ ግን ተወካልን ኣሳታፍን ስለዚ ብኡ ዝቆውም ዝሓፍ ወይ ዝዳሎት ጸብጻብ እስከ ሕጂ ድማ ሃብቶም እዚ ሕጂ ኣብዚ ናይ ኣድማሳዊ ወቕታዊ ጸብጻብ ነቕርቦ ዘለና ትሕዝቶ ነቲ ብቐጻሊ ኣብ ልዕሊ ኤርትራ ዝቐርብ ዝተፈላለየ ምስ ሰብኣዊ መሰላት ብዝተኣሳሰረ ዝቐርብ ክሲ ሓቀኛ መልክዑ ሓቀኛ መስመሩ ሓቀኛ መንገዱ ኣብ ምትሓስ ክሳብ ክንደይ ኣገዳሲ ተራ ኣለዎ ብጣዕሚ ጽቡቕ ሕቶ እዩ ምክንያቱ ንሕና ነቲ ዘይንኣምነሉ ዘይንድግፎን ዓዊልና ንዛረበሉ ጉዳይ እዩ እሱ እዩ ካቲ መትከላዊ ኣተሓዛና ኣብ ጉዳያት ስለዚ እዚ ናይ ኣድማሳዊ ወቕታዊ ጸብጻብ ኣብ ምስጓብ ናይ ሰብኣዊ መሰላት እወታዊ ደራስ ክፃወት ከም ዝኽእል እምነት ስለ ዘለና ካብ ንድግፎ ንሰርሓሉን ሓይሉ ዝያዳ ውፅኢታዊ ንክኸውን ንሰርሓሉ ኣጋባብ እዩ መስተ ሓደ ዓናዊ ዝኾነ ዓይነት ፖለቲካዊ ኣተሓዛ ዘለዎ ኣጋባብ ክንረኣዮ ከለና ተቃዋምካ ነቲ ዝበዝሓ ሃገራት ዝድግፍኦ ንድግፍ ምዃንና እሞ ኣብኡ ከዓ ብቐጻሊ ንሳተፍ ብቐጻሊ እቲ ንሕተቶ ነቕርብ ኩነታት ሰብኣዊ መሰላት ኣብ ኤርትራ ናይ ልምዓትን ካልእ ገስጋሳትን ዘንፀባርቕ ጸብጻብ ስለ ዝኾነ ብጣዕሚ ሓጋዚ እዩ ናይ ብሓቂ ከዓ ካብዘን ትማሊ መግለፂ ዝሃባ 15 ሃገራት ብጀካ ሓንቲ እተን 14 ሃገራት ኣተሓዛ ናይ ኤርትራ ብምድናቕ ደገፍ ዝሃባ ሃገራት እየን 15 ሃገራት ተሳተፋሉ ወይ መግለፂ ዝተሃባሉ ምክንያት ገደብ ናይ ሰዓት ስለ ዘለዎ ኣብ ነፍሲ ወከፍ ዝግበር ቆመ ዓይነት ገምጋም ዝሳተፋ ብዝሒ ሃገራት ባይቶ ስለ ዝወሰኑ እዩ እምበር ክዛረባ ካልኦት ብዙሓት እውን ምዝገብ ኢኻ ተመዝጊበን ነይረን እየን ስለዚ እተን መግለፂ ክህባ ዕድል ዝረኸባ ግን እተን ቀዳሞት 15 ሃገራት እየን ስለዚ ናይ ብሓቂ ጽቡቕ ዝኾነ ርእቶታት ነይሩ ብዛዕባ ኤርትራ እዚ ከዓ ነቲ ኩሉ ግዜ ንኤርትራ ንምስትያና ዝግበር ኮንቱ ፈተነ ካብ ዝብድሁን ንዑ ዘቃልዕን ኣገባባት ሓደ ስለ ዝኾነ ከዓ ብጣዕሚ ጽቡቕ ውፅኢት ነይርዎ ሓደ ካብ መርኣያ ተገዳስነት ናይ ሃገራት ኣብዚ ጉዳይ ሃገራት ብጣዕሚ ብዙሓት ተወከልቲ እየን ዘሳትፋ ስለዚ ንሕና እውን ኣባላት ኤምባሲ ንባዕሎም እቲ ቆንስላዊ ኣገልግሎት ተወሰነ ሰዓታት ጠጠው ኣቢልና ብምልኦም ከም ዝሳተፉ ብምግባር ሞኸዓ ዝበዝሓ መንእሰያት ደቂ ኣንስትዮ ምዃነን እውን እቲ ዘሕልፍዎ መልእኽቲ
قليل አይነበረን ሙሐመድ እስያት ደክመስ ዝጎዝሖ ወኪል ናይታ መስታፎቃ አዳኻቲ ዛወንታ ሪቶታ ተሰማዕናሉ ጉዳይ መንባሩ በዝጋጣም እዚ ታይታውስፖርት አይደለም እጆን ሀብቶም ሓንቲ ሕቶ ንኸበግስ ደሪኽካን ለኻንታ እዩ እተን 15 ሃገራት ዘቕረብኦ ነጥቢ ዝመሰጠን ጉዳይ ኣብ ኤርትራስ እንታይ ከም ዝኾነ ተቀዳማይ እዩ ካልኣይ ብፍላይ ድማ ተንሰለስተ ናይ ኤርትራ ጸብጻብ ንኽጽንዓ ንኸንብባ ንኽፍትሻ ሓላፍነት ተዋሂቦን ዝነበረ ሰለስተ ሃገራት ብዛዕባንሲ እንታይ ክትብለና ትኽእል ናይ ብሓቂ ክሳብ ክንደየን ብዛዕባ ኤርትራ ነቲ ጭቡጥ ኩነታት ነቲ ሓቂ ክግንዘብኦ ዝኽኣላ ኣብታ ቀዳመይቲ ሕቶኻ እተን ሪቶን ካብ ዝሃባ ሃገራት ብብዝሒ ፀቂጠን ዛረባሉ ዝነበራ ከም ትፈልጦ ኣብ ኤርትራ ናይ ማሕበራዊ ቀረብ መብዛሕትኡ ብነፃ እዩ ንኣብነት ከም ትምህርትን ጥዕናን ነፃ ምዃኑ ብብዝሒ ካብ ዝጠቕስዎ ዝነበሩ ጉዳያት ሓደ እዩ ምክንያቱ ንዓና ኣብ ኤርትራ ምናልባት ኣብኡ ስለዝዓበና ካባይ ጀሚርካ ትምህርቲ ብነፃ ምርካብና ከም ሓደ ቅቡል ወይ ትሑዝ ነገር ንወስዶ ንኽእል ንኸውን እዚ ግን ብዝበዝሑ ሃገራትን ህዝብታትን ዓልምዎ ዘይኮሉ ነገር ምዃኑ ንርዱ ወይ ምፍላጡ የድልየና እነዚ ብነፃ ናይ ትምህርትን ሕክምናን መሃብካ ብመንግስቲ ደረጃ ዝወፅእ ህልቢ ዘይብሉ ባጀት ምናልባት እቲ ዝፈልጦ ጥራይ ዝፈልጦ ስለዚ እዚ ብምግራም እዩ ዓሰርተ ግዜ ዝተቐስዎ ነገር እዩ ኣብ ኤርትራ ትምህርቲ ነፃ ሕክምና እውን ብስማዊ ክፍሊት ኣብ ነፃ ምዃኑ ካብቲ ዝዓበየ ዝተቐስዎ ነገር እዩ ካልእ ኣብ ስታፍ ደቂ ኣንስትዮ ኣብ ጉዳይ ማሕርነት ዘለና መሰላዊ ኣተሓዛን ንዕኡ ኣብ ግብሪ ንምፅርጋም ንገብሮ ዘለና ስራሕን ዘርአነ ደስጋስና ብሓደ ካብቲ ብተደጋጋሚ ተልዕልዎ ወይ ዘንቆ ጉዳያት እዩ ካልእ ብዛዕባተን ሰለስተ ትሮይካ ዝበልናየን ወይ ተሓጋገዝቲ ሰለስተ ሃገራት ናይ ማላዊ ኩዌትን ሩሜንያን ኮርስ ብዛዕባ ኤርትራ ንሰን ኣፍሉጠን ድሩት ክኸውን ይኽእል እዩ ኣብቶም ሰባት ስለዝምልከት ኣፍሉጦ ናይቶም ሰባት ብወገንና ዝገበርናያ ነገር እንተነይሩ ኮይኑ ግን እዘን ሰለስተ ሃገራት ትሮይካ ናይና ኮይነን ከም ተመፃ ምስ ፈለጥና ነቶም ኣምባሳደራትን ተሓጋገዝቶም ወይ ድማ እቶም ናይ ሂውማን ራይትስ ኤክስፐርት ዝበሃሉ ኣለው ዲፕሎማተኛታት ኣብተን ኤምባሲታት ከክልተ ካብኣቶም እንግዶት ጌርና ሓዲምናዮም ነርና ኢና ስለዚ እሱ እንታይ ንምግባር ፈቲና ብዛዕባ ኤርትራን ኩነታትናን ወዘተ ታሪኻዊ ማጣጣ ናይ ናጽነትና ከመይ ናብ ዝበፂሕና እንታይ ንገብር ኣለና ክነትሕዞም ክነስንቆም ስለዝነበረና ምክንያቱ ብዓይኒ ናይዞም ሰለስተ ክንጥመት ምዃንና ስለዝፈለጥና ስለዚ ካብኡ ጀሚርና ድሓን ዝኾነ ዝምድና ፈጢርና ብዙሕ ግዜ ከዓ ብቐፃሊ እንደለይ ወሕቶታት እናመለስና ለማዕዝሎም ስለዝፈተና እውን በዚ መንፅር እውን ቀሊል ስራሕ ኣይኮነን ተሰሪሑ ስለዚ ብውሕዱ ሰለስተ ሃገራት ድሓን ዝኾነ ረድኢት ከም ዝገብሩን ነቶም ካልኦት ከዓ ብመገዶም ክነማዕዝኖም ብዙሕ ስራሕ ተሰሪሕሉን ብጥይታዊ ኮይኑ ኣርኺብና እያ ሕራይ አቶ ሀብቶም ዘርአይ ፍጻሜ ጉዳያት ኤምባሲ ሃገር ኤርትራ ኣብ ስዊዘርላንድ ከምኡውን ቋሚ ሚሽን ናይ ቤት ምክሪ ሰብኣዊ መሰላት ኣብ ውድብ ሕብራት ሃገራት ኣብ ጀኔቫ ቀሊል ስራሕ ኣይኮነን ተኻይዱ ካልእ ልዕሊ ኩሉ ህዝብና እቲ ንሰብኣዊ መሰላት ዝወሃብ ብይናት እቲ ኣብኡ ዝግበር ዝርርባትን እዚ ሕጂ ንዛረበሉ ዘለና ድማ ኣድማሳዊ ወቅታዊ ፀብጻብ ከመይ ዝኣመሰለ ፍሉይነት ኣለዎ ኣብ ምግላፅ ንዝገበርካልና ኩሉ ምትሕብባር እንዳመስገና ናይ መጠቃለለ ሓሳባትካ ክንቅበል ንምጥቅላል ምናልባት ሰማዕትና ረዲት ንኽህሉ ካብቲ ኤርትራ ዝመፀበቶም ልበዋታት ብዙሕ ምክንያታት እኳ እንተለዉ ገለ ካብኣቶም ንምጥቃስ ንኣብነት ተን ሃገራት እንታይ ለባ የሕልፋን ደረት የብሉን ስለዚ ገሊአን መርዓ ናይ ተመሳሰልቲ ፆታ ዘይትፈቅዱ ዝብል ንኣብነት ኣለዎ ስለዚ ገሊኡ ንማሕበራዊ ሃይማኖታውን ካልእ ኣቃውማ ናይ ኤርትራ ዘይበቅዕ ገሊኡ ነቲ ነፃ ፖለቲካ ሕርያና ኣዋጋ ዕዳጋ ዘእቱ ወዘተ ስለዝኾነ ኢና ንነፅጎ እቲ ድሓን ተመልኪትና ኣለና ኢልና ንሓልፎ ከዓ ዳርጋ ዝበዝሕ ነተግብሮ ዘለና ስለዝኾነ እዩ ብናቶም መንፅር ስለዝርእዎ እቲ ዘምፅዎ ሎብዋታት ኩሉ ጠቅም ማለት ኣይኮነን ስለዚ እዚ ከም ኣብነት የዘምፅዎ ዘለኹ ስለዚ ኣሰራርሓና ስለዝኾነ ተጠቂምናዊ ይልጥና ስለዚ ነዚ ንኩነታትና እቲ መብዛሕትኡ ግዜ ተነፂጉን ተመልኪትና ኣለና ዝበልናዮ ነቲ ዝጠቅምን ንዓና ዝሓይሽን ግን ኩሉ ተቐቢልናዮ ዳርጋ ኩሉ ከዓ ንሰርሓሉ ስለዘለና ነተግብሮ ምዃንና ኢና ነጌርና ዘለና እዚ ሕጂ ዘሎ ሎብዋታት ኣተግቢርናዮ ዶ ኣይተግበርናዮን እዩ ሕጂ ፀብጻብ ኮይኑ ንዝመፅእ ኣድማሳዊ ወቅታዊ ፀብጻብ ዝቐርብ ማለት እዩ ካብዚ ሕጂ ተቐቢልናዮ ዘለና 126 ሎብዋታት ክንደይ ካብኡ ኢና ኣተግቢርና ክንደይ ኢና ኣይተግበርና ንምንታይ ኣይተግበርናዮም ንኽተግብሮ ከንታይ ይኸድልየና ዝብል ፀብጻብ ኣብ ዝመፅእ ኣድማሳዊ ወቅታዊ ፀብጻብ ምስ ቀረብና
شنو خاط على شو زمتري توسيخ وخا نص خا لبيسو يتمسح القتل مالتي لذا عب المترشتا እዚ ጉዳይ ስራሕ ተሰሪሕዎ እዩ ነቶም ኣብ ዓዲ ይኹን ኣብዚያ ኤምባሲ ሁሉ እንትናው በርክቶ ዝገበሩ ብጾት ከዓ በልቃጣሚ ተመስግኖ ልበሊ ኣሜለይ هراي نحن بالبنا نمسكنك አቶ ሀብቶም ዘራይ ይغنيلنا ኣሜለይ ሀገር ዓለሙ ሀገር ክዳኑ አለቃላት ያለ ተስማዑ ለእዝኑ መላስ የብሉ ሀገር ይስበለ حيالي وهزبي لا تزستو على نقينا ندكفو نقول عزقننو يدمي زفلطا قربت كي تخرنو نري مي